ኣብ ዘለኹሞ ሰላም ክትህልውለይ ተስፋ ይገብር። ኣፊልየት ሊንክ እንታይ ማለት እዩ? መብዛሕትኹም ትፈልጥዎ ትኾኑ፣ ነቲኦም ዘይትፈልጥዎ ግን ክነግረኩም ይደሊ። ኩላትና ክንጥቀመሉ ከም ንኽእል ከዓ ክነግረኩም ይደሊ። እዚ ከዓ እንታይ እዩ? ኣፊልየት ሊንክ ብሓፂሩ እስኻ ንሓደ ካምፓኒ ዓሚል ሓደሽቲ ተምፅኣሎም ኣለኻ። መብዛሕትኡ ግዜ ከዓ ነቲኦም ትፈልጦም ወይ ድማ ብሶሻል ሚድያ ንዘይትፈልጦም ኮንተንት ክሪኤተር ስለ ዝኾንካ። ኮንተንት ክሪኤተር ከዓ ከምዚ ናተይ ማለት እዩ። ኣነ ሓሳባተይ የምፃልኩም ወይ መሃሪ ነገር ድዩ ወይ ወትኤቨር ዝኾነ ነገር ንዓኹም ደስ ዝብለኩም ወይ ዝጠቕመኩም የምፃልኩም ማለት እዩ። ካልኦት ከዓ ከምኡ ካልኦት መስሓቕ ነገር የምፁ ወይ ወትኤቨር ኩላትካ ስኒ ነናትካ ተኽእሎ ትገብር ማለት እዩ። እስኻ ከዓ ከምኡ ትነጥፍ እንድሕር ኣለኻ ኣብ ሶሻል ሚድያ ኣፊልየት ማርኬቲንግ ክትጥቀም ትኽእል ኢኻ። እዚ ከዓ ብቐሊሉ ንኣብነት ሕጂ ብዙሕ ግዜ ኮንትራት እንድሕር ኣለካ ምስ ቮዳፎን ድዩ ወይ ካልኦት ዓበይቲ ትካላት ዝኾነ ኮንትራት እንድሕር ኣለካ ወይ ድማ ናይ ኤሌክትሪሲቲ ድዩ ገለ ኣብኡ ይፅሕፉልካ እዮም። እንድሕር ሰብ ኣምፂኻልናስ ክንድዚ መቑሽሽ ክንህበካ ኢና። ሽዑ እስኻ ሕጉስ እንድሕር ኮንካ ምስቲ ካምፓኒ ምስቲኦም ትካል ንዓርክኻ ክትሓቶ ትኽእል ኢኻ። ዋ እዚኦም ትካል ጥዑያት እዮም፣ ኣነስ እዚኣ ፅብቕቲ ረኺቦሞኒ፣ እስኻ ኸማን እንድሕር ደሊኻ ክሰደልካ ይኽእል እየ ሊንክ። እቲኣ ሊንክ ምስ ሰደድካሉ በቲኣ ሊንክ ሽዑኡ ኩሉ ይምዝገብ ወይ ይሓቶም። ኣብቲ ኢንተርኔት ኢኻ ትገብሮ መብዛሕትኡ ግዜ፣ ብኢንተርኔት እዩ ዝሰርሕ። በቲኣ ሊንክ እንድሕር ተጠቒሙ ሽዑኡ እስኻ መቑሽሽ ይመፃካ ማለት እዩ። ኣነ ሕጂ ንኣብነት ክሓድገልኩም እየ መሊሰ ብታሕቲ፣ ኣብኣ ሊንክ ኣብቲ ኮመንት ክሓድገልኩም እየ፣ ግን ኣብ ኩሉ ኣሎ ናተይ፣ ኣብ ቲክቶክ ድዩ ኣብ ኩሉ ኣለኒ። ዝተፈላለየ ኣፊልየት ሊንክ ኣለኒ። ሶ ከም ንኣብነት ማለት እዩ፣ እሱ ዝተፈላለየ ሰርቪስስ ዘርእየካ፣ ናይ ቴሌፎን ዲኻ ደሊኻ፣ ናይ ኢንሹራንስ ዲኻ ደሊኻ፣ ናይ ልቓሕ ዲኻ ደሊኻ፣ ናይ ስትሮም ኣሎ፣ ናይ ጋዝ ኣሎ፣ ናይ ኩሉ ኣለኒ ኣብኡ፣ እንድሕር ደሊኹም። ግን ኣባና ልሙድ ኣይኮነን፣ ፍሉጥ ከ ኣይኮነን። ብኸምኡ ከዓ ሓቂ ሓይሽ ብዙሓት ኣይጥቀምሉን እዮም። ሓደ ክልተ ኣለዉ ከምኡ ብናተይ ሊንክ ተጠቐሙሉ፣ ግን ገሊኦም ከዓ እባ እቲ ናተይ ፕሮዳክት ወሲዶም ግን በቲ ናተይ ሊንክ ኣይኣተውን። ድሓር ፅሒፎምለይ ዋው ፅብቕቲ ሓሳብ እያ ነይራ፣ ከምኡ ገይረ ይብሉኻ፣ ግን በቲ ናተይ ሊንክ ኣይገበሩን። እስኻ ግን በቲ ናተይ ሊንክ ወይ በቲ ናይ ካልእ ሰብ ሊንክ ዝሰደልካ እንድሕር ከምኡ ጌርካ ኣይትኸስርን ኢኻ። እምበሺ ኣብ ገሊኦም ከማን ክትከስብ ኢኻ። ብዘይ ናተይ ሊንክ እንድሕር ኣቲኻ፣ መቑሽሽ ኣይህቡኻን ኣብ ገሊኡ ማለት እዩ። ንኣብነት ኣብቲኣ ሳንደይ ትብል፣ እቲኣ ናይ ከምዚ ናይ ቫይታሚን ዲ፣ ናይ ቫይታሚን፣ ኩሉ ናይ ዝተፈላለየ ቫይታሚን ዘለዋ ኣብ ናይ ኮሮና ዝጠቐስኩዋ፣ ብኣኣ እንድሕር ኣቲኻ፣ ሽዑኡ እስኻ ህያብ ትወሃብ፣ ኣነ ህያብ ይወሃብ። እቲ ህያብ ከዓ ዳርጋ 30፣ ናይ 30 ቅርሺ ገለ እዩ። ግን ንክልቴና እዮም ህያብ ዝሰዱልና። ስለዚ ክልቴና ከሲብና ኣለና። ዊን ዊን ሲትዌሽን እዩ። ኣብ ገሊኡ ከዓ ከምኡ እታት ኣሎ ማለት እዩ። ኣብ ገሊኡ ከዓኒ ንዓይ ወላ ሓደ ይመፃንን እዩ። ኣብቲ ናይ ክዳውንቲ ማለት እዩ። ኣብቲ ሓንትላ ናይ ክዳውንቲ ዌብሳይት ዝፈትዋ፣ ህያብ ኣይመፃንን እዩ። ወላ ሓደ እንታይ እዮም ዝሰዱለይ ኣብኡ እንድዒ፣ I don't know፣ ካባኹም ወላ ሓደ ዝወሰደ የለን። እንታይ ግን ገንዘብ ኣይመፃንን እዩ። ግን ፐርሰንቴጅ ድዮም ገለ ካብ ሚእቲ ይህቡኻ ማለት እዩ። ግን ወላ ሓደ መፂኒ ይፈልኒ እዩ። ኤኒወይ፣ ሶ ንዓኹም ጥራይ ዝተፈላለየ ኣፊልየት ሊንክ እዩ ዘሎ። ገሊኦም ከም ዝበልኩኻ ንክልቴኻ ህያብ ዝሰዱልካ ወይ ንሓዴኻ ገንዘብ ይሰዱ። ግን እቲ ትገዝኦ ካብ ናትካ ኣይከብርን እዩ። በይንኻ እንተትገብሮ ከማን ኣይከብርን እዩ። ስለዚ ነንሕድና ከምኡ እንድሕር ጌርና ወላ ሓደ ፀገም የለን። ንኣብነት ኣብ ፔይፓል ኣምፅኤልኩም ነይረ። ፔይፓል እንድሕር ኣለካ ንዕሩኽትኻ ዓድም፣ ፍሮይንድ ቨያብን ፍሮይንድ ትብል ኣላ ሊንክ። ኣብቲ ውሽጢ ፔይፓል እንድሕር ኣቲኻ፣ መሓዙት ንመሓዙት የምፅኡ ገለ ትብል። ፍሮይንድ ቨያብን ፍሮይንድ። እሳ እንድሕር ጠዊቕካ እቲኣ ሊንክ ነቲ ፔይፓል ክኸፍት ዝደለየ እንድሕር ሰዲድካሉ፣ እስኻ 10 ቅርሺ ትወሃብ፣ እሱ 10 ቅርሺ ይወሃብ። ስለዚ ክልቴኹም ዊን ዊን ሲትዌሽን። ግን ኣብ ውሽጢ ወርሒ ክጥቀመላ ኣለዎ እቲኣ ፔይፓል። ኣብኡታት ከዓ ነናቶም ሕጊ ኣለዎም፣ ኦፍ ኮርስ፣ ያ። እንድሕር ድሕሪ ፍርቂ ዓመት ተጠቒሙላ 10 ቅርሺ ኣይትወሃብን ኢኻ፣ ብናትካ ሊንክ ኣትዩ ከሎ ነናቶም ሕጊ ኣለዎም። ሶ እዚኢታት ከዓ ክንጥቀመሉ ኣብ ናትና ህይወት ንኽእል ኢና። ከም ያ ፖኬት ማኒ ማለት እዩ፣ ናይ ሻሂ ገንዘብ ትወሃብ ኣለኻ ማለት እዩ። ዘይሓስብካዮ በርካ እስኻ፣ እቲ ሰብ ኣይከስርን እዩ፣ እስኻ ትኸስብ ኣለኻ ወይ ክልቴኻ ትኸስብ ኣለኻ ብሓፂሩ። እዚ ከዓ ወላ ሓደ ክስታይ ኣይኮነን ማለት ከቢድ ነገር ኣይኮነን። ዝኾነ ሰብ ክገብሮ ይኽእል እዩ። ዝኾነ ፕሮዳክት ናትካ ንኣብነት እንድሕር ካምፓኒ ኣለውኻ ዝኾነ እስከ ኣፊሊየት ሊንክ ኣለዎም ድዩ ኢልካ ከማን ክትፍትሽ ትኽእል ኢኻ። እንድሕር ናይ ብሓቂ ፕሮፌሽናል ክትገብሮ ደሊኻ ከዓ ኣብ ናቶም ክትምዝገብ ትኽእል ኢኻ። ዝተፈላለዩ ክስታይ ኣለዉ፣ ዌብሳይት ናይ ከምኡ ዝተፈላለዩ ኣለዉ ክትብሎ ትኽእል ኢኻ። ግን ዝያዳ ሓበሬታ እንድሕር ደሊኹም ክትነግሩኒ ትኽእሉ ኢኹም። ብከምኡ ገንዘብ ዝመፃካ ከዓ ናይ መንግስቲ ዲኻ ትነብር ወይ ናትካ ኣለካ ድዩ፣ ክስታይ ስራሕ ኣለካ ድዩ፣ ክሳብ ውሱን ገንዘብ እዩ ዝፍቀደልካ እያ። እዚ ከዓ ክብለኩም ኩሉ ግዜ ክሳብ ውሱን ገንዘብ እንድሕር ኮይኑ ሓደ ኣይብሉኻን እዮም። እዚኢታት ከዓ ኣብ ካልእ ቪድዮ ገሊፀ ኣለኹ። ኩሉ ግዜ ከዓ ኣብ ከምኡ መሊስኩም ክትፍትሽዎ ኣለኩም። በርከ እቲ ቁፅርታት ዝገልፆ ድሕሪ ዓመት እቲ ሕጊ ክቕየር ይኽእል እዩ። ስለዚ ኩሉ ግዜ ሴፍ ክትከውን ክትፍትሾ ኣለካ። ሰራሕተኛ እንድሕር ኮንካ ከማን ድሕሪ 400 ገለን ጥራይ ዝፍቀድ ኣብዚ እዋን እዚ፣ 30 ድዩ 410 ግን ፈትሽዎ ኣብቲ ቪድዮ። ካብኡ ንላዕሊ እንድሕር ኮንካ ኢኻ ኣብቲ ናትካ ሽቶያ ኣክልያውን ክትመዝግቦ ዘለካ። ካብኡ ንላዕሊ እንድሕር ኮይኑ ቀጻሊ ብብዝሒ ገንዘብ ይመጻካ ኮይኑ ከዓ ናይ ግድን ሽቶያ ኣክልያውን ክትገብር ኣለካ። እንድሕር ትሕቲኡ ወይ ክንድኡ ጥራይ ኮይኑ ግን ናትካ ኣማራፂ እዩ። ኣንጌሽተልታ ሰራሕተኛ እንድሕር ኮንካ ኣብ ሓደ ካምፓኒ ናትካ ቢዝነስ እንድሕር ዘይብልካ ናትካ ኣማራፂ ሽቶያ ኣክልያውን ክትገብር ዲኻ ኣይትገብርን። መብዛሕትኡ ግዜ ግን የዋፅኣካ እዩ። ግን it depends ክንደይ ቀረፅ ኢኻ ትኸፍል፣ ክንደይ ቆለዋ ኣለውኻ፣ ምርዑ ዲኻ ዘይምርዑ ዲኻ፣ እሱኢታት ግን ክትፍትሾ ትኽእል ኢኻ። ታክስ ፊክስ ጌርካ እቲ ቪድዮታት ናተይ ከዓ ንኸምኡ ክትርእይዎ ይሕብረኩም ማለት እዩ። ኣብ ገንዘብ ዝምለሰልካ ወይ ግብሪ ዝኸፈልካዮ ዝምለሰልካ ዝተፈላለየ ፕሌይሊስት ኢልኩም ፈትሽዎ። መቲ ኣርእስቲ ከዓ ፈትሽዎ። እቲ ኣርእስቲ እንዳረኣኹም እቲ ኣርእስቲ ጌጋ እንድሕር ርኢኹም ከዓ ኣርምዎ ክብለኩም ይደሊ። ሼር ከዓ በልዎ። ብዝያዳ ሽዑ ቀልጢፍና ክንዓቢ ንኽእል ኢና። ዝያዳ ሓበሬታ ከዓ ከምፃልኩም ይኽእል ማለት እዩ። ዝኾነ ሕቶ ዘለኩም ከዓ ብውሕዱ 10 ካብ ሚእቲ ካብቲኦም ኣብቲ እዋን እቲ ሳብስክራይበር ዘለውኒ እንድሕር ሓቲቶምኒ እቲኣ ቶፒክ ከምፃኤ ክንድኡ ኮመንት እንድሕር ረኺበ ማለት እዩ። በርከ ኣብዚ እዋን እዚ ሓደ ዝሓተተኒ ሓደ ቪድዮ እዩ ዝሰርሕ ዘለኹ፣ ግን ክንደይ ካልእ ቀዳምነት ክህበሉ ዝደሊ ኣርእስትታት ከ ኣለኒ። ስለዚ ሶሪ እንድሕር ከምቲ ቀደመይ በብሓደ ዝሓተትኩምኒ ብቪድዮ እንድሕር ዘይመለስክዎ ማለት እዩ። ክብድ ዝበለ እዩ በቲ ግዜ ጉዳይ ማለት እዩ። ወይ ድማ ኣብቲ ሜምበርሺፕ ኣሎ፣ እሱ ፈትሽዎ። ኣብ ታሕቲ ክሓድገልኩም ክፍትን እየ ብሕጂ ማለት እዩ። እሱ ከዓ የዋፃእኩም ድዩ፣ እንታይ እንታይ እዩ ዝግባኣኩም ካብቲ ሜምበርሺፕ እንድሕር ኣቲኻ ገሊፀዮ ኣለኹ። And thank you. Bye.